عزوز سلامتنا تقبلونا إذا زينات تقرنيا 24 يوتيوب channel تقاتلتي كم يتصنحوا نلوم علت زحرنا يوم زيناتات بخمس الساعة كغرب يوم حبيركم ناتصنحوا وهابيت قال ሚኒስትር ጉዳያት ወጻኢ ሩሲያ ማሪያ ዛካሮቫ ኔቶን በሐር በልቲክ ናብዛው ወታደራዊ ግጭት ቀይረዋለው ክትበል ከሲሳላ እታ ወሃቢት ቃል ወሲኻ እቲ ኪዳን ኣብቲ ዞባን ዘሎ ወጥረን ምህዳእ ክዛራረብ ፈቃደኛ ዘይምዃኑን ያኾኒና ዛካሮቫ ነዚ ዝገለጸቱሉ ምኽንያት ድማ ብፍላይ ኣብተን ምስ ሩሲያ ዝደዋባ አባላት ኔቶ ኢስቶኒያ ላትቪያን ሊትዋንያን ጸረ ሩሲያ ዝኾኑ ቃላትን ወታደራዊ ንጥፈታትን ናወሰኻብ ዝኸደሉ ዘለዋን እዩ እታ ወሃቢት ቃል ትማል ሐሙስ ነው አኽና ዜና ሩሲያ ኣብዝሃበቶ መግለጺ እዚ ኽፋል ኤውሮፓ ካብ ነዊሕ እዋናት ሒዙ ናይ ንግድን ሰላምን ምትሕብባር ዝነበረ ቦታ ኮይኑ እዚ ሚዛን ግን ብሰንኪ ወታደራዊ ምትእኽኻብ ኔቶ ተበታቲኖላ ክትብሉን ያገሊጻ ብፍላይ ፊንላንድን ሾደንን ናብቲ ሕብረት ምጽምባረን ነቲ ግጭት ብዓብዩ ኣጋዲድዎ እዩ ክትብል ገሊጻ እታ ወሃቢት ቃል ዛካሮቫ ወሲኻ ነቲ ኔቶ ኣብ 2025 ዝጀመሮ ተልእኾ ባልቲክ ሴንትሪ ብትርዝና ቀፈቶ እንትኾን እቲ ፈተነ እውን ኣብ ባሕሪ ሓድሽ ሕግታት ንምትእታውን ነቲ ባሕርና ውሽጣዊ ማያት ናይ ኪዳን ንምቕያርን ይፍትነሎ ክትብሉን ያኸሲሳ እዚ ህርፋን ግና ይኸውንን እዩ ዝበለት ዛካሮቫ ሩሲያ ሙሉእ ኣባል ማሕበር ባልቲክ ኮይና ክትቅጽል ምዃናውን ያረጋጊጻ ኔቶ በወገኑ ተልእኾ ባልቲክ ሴንትሪ ኣብ ቀረባዋን ኣብ ልዕሊ ገመዳትን ጸዓትን መራኸብታት ድሕሪ ዝተፈጸመ መጥቃዕቲ ኣገደስቲ ትሕተ ቅርጺ ትሕቲ ማይ ንምሕላው ዝዓለመ ምዃኑ እዩ ዝገልጽ እቲ ኪዳን ኣብቲ ዞባ ስሩዕ ልምምድ ብምክያድ መራኸብ ውግእ ሳብማሪናትን ነፈርትን እውን እናዋፈረ እንትኾን ሞስኮ ግን ንወታደራዊ ምትእኽኻብ ከም ቀጥታዊ ስጋት እያ ትርዮ ዛካሮቫ ወጥሪ ንምንካይ ዝዓለመ ዘተኽካየድ ዝኾነ ተስፋ ምርኣይ ኣዝዩ ኣጸጋሚ እዩ እውን ዝበለት እንትኾን ወሲኻ እውን ሃገራት ኔቶ ንዕቱብ ዘተድልዋት ኣይኮናን ክትብል እውን ያገሊጻ ኣብ 2022 ግጭት ዩክሬን ኣብ ዝጋደደሉ ንድሓር ኢስቶኒያ ላትቪያን ሊትዋንያን ኣብ ልዕሊ ሩሲያ ዘለወን ቅዋም እናኸረረ መጽኡ እዩ ቀዳማይ ሚኒስተር ሊትዋንያ ነበር ናይ ሕጂ ኮሚሽነር ምክልኻል ሕብረት ኤውሮፓን አንድሪስ ኩብሊስ ነቲ ክህሉ ዝኽእል ስጋት ሩሲያ ብምጥቃስ ወታደራዊ ወጻኢታት ንኽውስኹ እዩ ተማጊቱ እቲ ኮሚሽነር ኣብ ሰሙን ኣብ ዝሃቦ መደረ ድሕሪ 2 ክሳብ 4 ዓመት ምስ ሩሲያ ግጭት ክለዓል ከም ዝኽእል እውን እዩ ኣጠንቂቑ እዚ ከምዚ ኢሉ እንከሎ ህወሓት እንተየፍረስኩ ኣይዓርፍን ክብል ፕሬዚደንት ታደሰ ወረደ ከም ዝገለጸ ተሓቢሩሎ ደደቢት ሚድያ ካብ 3 እሙናት ምንጭታት ረኽበዮ ዝበለ ሓበሬታ ከም ዘመላኽቶ ውድብ ህወሓት ኣይሙታይ ጥዒት ገይረያ ይኽብል ፕሬዚደንት ግዚያዊ ምምሕዳር ትግራይ ጀነራል ታደሰ ወረደ ከም ዝገለጸ እዩ ጸብጺቡ ዘሎ ወዲ ወረደ ውድብ ህወሓት ኣይሙታይ ጥዒት ገይረያ ሕጂ ድማ ነንባዕሎም ኣባሊዐ ሙሉእ ብሙሉእ ንህወሓት ከፍሳየ ከም ዝበለ ዝገለጸ እቲ ሚድያ ኣብቲ ውድብ ዘለዎ ኣመራርሓ እውን ናይ ስልጣን ህረፍ ዘለዎም ብዙሓት ስለ ዝኾኑ ንኹሎም ብስልጣን በታቲና ንህወሓት ኣይሙታይ ጥዒት ገይረያየ ድሕሪ ደጊም ህወሓት ክትለዓል ኢልኩም ኣይትገምቱ ክብል ወዲ ወረደ ንዝኣከቦም ነጋዶም ዝራቡ እዩ ዝወፁ ዘለዎ ሓበሬታታት ዝሕብሩ ብተወሳኺ እቲ ሚድያ ካብ ሓደ ጠበቓ ረኽበዮ ዝበለ ሓበሬታ ከም ዝሕብሮ ህወሓት ድሕሪ ሕጂ ክትስእየ እንተኢላውን ንኸይክትስእ ክሳዳ ረጊፀያየ ብምባል ፕሬዚደንት ታደሰ ነቲ ጠበቓ ከም ዝሓበሮ እዩ ዝፅብፅብ ህወሓት እንተየፍረስኩ ኣይድቅስን ርእሳ ክትቐንዕ እንተበለት እውን እናኾርኮምካ ንኸይትለዓል ምግባር እዩ ከም ዝበለ እውን እዩ ወሲኹ ገሊጹ ፕሬዚደንት ታደሰ ወረደ ኣብ እዋን ስልጣን ኣይተ ጌታቸው ረዳ ምስ ኣመራርሓ ውድብ ህወሓት ብምዃን ካብ ስልጣኑ ብሓይሊ ከም ዝፈንቀለውን በብእዋኑ ዝንገር እንትኾን ድሕሪ ፕሬዚደንትነት ስልጣን መሓዙ እውን ኣብ እዋን ስልጣን ጌታቸው ኣባላት ካቢኔ ግዚያዊ ምምሕዳር ትግራይ ዝነበሩ ኣባላት ካብ ሓላፍነቶም ብምብራር ካቢኔ ግዚያዊ ምምሕዳር ትግራይ ብደገፍቲ ህወሓት ይመልኡ ኣሎ ተባሂሉ ክውቀስ ጸኒሑ እዩ ድሒሩ ግን ኣብ ትግራይ ብኣባላት ሰራዊት ትግራይ ተላዒሉ ዝነበረ ተቃውሞ ንፕሬዚደንት ታደሰ ካብ ስልጣኑ ብሓይሊ ንምውራድ ብውድብ ህወሓት ዝተኣለመ ሽርሒ እዩ ዝብሉ ትንታነታት ይወሃቡ ነይሮም እዮም ጀነራል ታደሰ ወረደ ስልጣን ኣብ ዝሓዘሉ እዋን ደገፍቱን አንጨብጨብቱን ዝነበሩ ሰራዊት ማሕበራዊ ሚድያ ኣብዚ ሕጂ እዋን ኣንጻር እቲ ፕሬዚደንት ኣጻብዕቶም ከወጣውጡ እናተራእዩ እዮም ፕሬዚደንት ሌተናል ጀነራል ታደሰ ወረደ ብሓሙስ ኣብ ዝነበረ ዝኽሪ መበል 84 ዓመት ውዕሎ ዳልጌናን ምስረታ ቀዳማይ ወያነን ኣብ ዝተሳለጠ መድረኽ ተረኺቡ ቀዳማይ ወያነ ዝወደቐሉ ስሕተት ንዓናውን ይፍትነና ኣሎ ክብል እውን ምግላጹ ዝዝከር እዩ ወሲኹ ድማ ሓድነት ትግራይ ዝረጋገጽ ሓቢርካ ብምስራሕን ብምትሕሳብን እምበር ጸላእ ዝብል ሽማሽን ብምሃብ ኣይኮነን ዝበለ እንትኾን ብፍላይ ድማ ብኣሽሙር ንውድብ ህወሓት ዝጠቀመሉ ኣብ ዝመስል መደሩ ኣብ ባነራት ዝልጠፉ ብሄራዊ ሓድነትና ዝብሉ ጭርሖታት ሒዝካ ኣኼባ ምክያድነት ጭርሖና ደጋገምካ ምዝማርን ዝረጋገጽ ሓድነት የለን ክብል እውን ተሰሚዑ ነይሩ እዩ ከምቲ ዝፍለጥ ውድብ ህወሓት ኣብ ዝቐረባ እዋናት ህዝባዊ ኮንፈረንስ ንብሄራዊ ሓድነት ትግራይ ዝብል ስያመ ዘለዎ ኮንፈረንስ ኣብ መላእ ትግራይ ምክያዱ ዝዝከር እዩ እዚ ከምዚ ኢሉ እንከሎ ኣብ ሓደጋ ይወድቕ ንዘሎ ስምምዕነት ፕሪቶርያ ምድሓን ግዜ ዘይህብ ርብርብ ክካየድ ይግባእ ክብል ሂውማን ራይትስ ዎች ፀዊዑ ኣሎ ሂውማን ራይትስ ዎች ናይ መጠንቀቕታ ደወል ኣብ ልዕሊ ኢትዮጵያ ይወድቕ ኣሎ ብዝብል ኣብ ዘውፅኦ መልእኽቲ ንደማዊ ኩናት ደው ዘብል ስምምዕ ምቁራጽ ተጻብኦታት ኣብዚ ሕጂ እዋን እዚ ኣብ ሓደጋ ከም ዝወደቐ እዩ ገሊጹ
ኣብ ትካል ዓለም ለኸ ተሓላቐ ሰብኣዊ መሰላት ሂውማን ራይትስ ዎች ዳይሬክተር ጉዳያት ጎንፂ ኣካሽያ ኩማር ኣብዚ ሕጂ እዋን ኣቓልቦ ብዙሓት ሃገራት ኣብ ካልእ ጉዳይ ኣብ ዘለሉ እዋን ኣብ ልዕሊ ትግራይ ዳግም ግፍዕታት ንኸይፍፀም ነቲ ኣንጸላልዩ ዘሎ ህሞት ኣብ ምግትኡ ጸለውቲ መንግስትታት ብቕልጡፍ ተወዲቦም ክዋስኡ ይግባእ ክትብል እያ ገሊጻ። ካብ ቀረባ ሰሙናት ኣብ ኢትዮጵያ ንስምምዕነት ምቁራጽ ተጻባኡታት ዝጻረሩ መልእኽታት ይመሓላለፉ ከም ዘለዉ ብምግላጽ ካብቲ ኣቐዲሙ ዝተፈጸመ ገበናትን ገዚፍ ጥሕሰታትን ዘይድሓነ ህዝቢ መሊሱ ናብ ካልእ ጎነፅ ከይኣቱ ስጋት ዝፈጥር ምዃኑ እውን እያ ወሲኻ ገሊጻ። ኣብ ዝሓለፈ ሰሙናት ኢታማዦር ሹም ሰራዊት ምክልኻል ኢትዮጵያ ጀነራል ብርሃኑ ጁላ ውድብ ህወሓት ጠቕሊሉ ክውገድ ዘለዎ ገበነኛ ጭፍራ ክብል ብምግላጹን ከምኡውን ቀዳማይ ሚኒስተር ኣብይ ኣሕመድ ኣብ ፓርላማ ቀሪቡ ንሰበስልጣን ትግራይ በጀት መንግስትን ወታደራዊ ንጥፈታት ይጥቀሙሉ ኣለዉ ብምባል ንዘቕረቦ ክሲ ከም ኣብነት ዘቕረበት እታ ዳይሬክተር እዞም ዘረባታት ናብ ዝተጋደደ ወጥሪ ዘእትዉ ምዃኖም እውን እያ ኣብ መልእኽታ ጠቒሳ። ኣብ ልዕሊ ትግራይ ዝተኻየደ ኩናት ምኽንያት ሞት ኣማይታ ሸሓት ሰባት ምዃኑ ዘዘኻኸረ ሂውማን ራይትስ ዎች ንሚልዮናት ዘመዛበለን ዓበይቲ መሰረተ ልምዓት እውን ዘዕነውን ኩናት ዋላ እኳ ብስምምዕ ምቁራጽ ተጻብኦታት ደው እንተበለ ኣብ ኣፈጻጽሞ ግን ጸገማት ምህላውን ብወገን ኣደራደርትን ውሕስናዊ ሃብትን እውን ትግበሩ ኣብ ምክትታል ብዝተረኣየ ጉድለታትን ጥሕሰታትን ሰብኣዊ መሰል ደው ከም ዘይበሉ እውን እዩ ገሊጹ። ከምዚ ምዃኑ ድማ ነቲ ስምምዕ ዘፈራረሙ ተዋሳእቲ ሓዊሱ ማሕበረሰብ ዓለም ዝመልከቶም መንግስታታትን ኣወዓዓልትን ነቲ ኣብ ሓደጋ ወዲቑ ዝርከብ ስምምዕ ፕሪቶርያን ኣብ ምድሓንን ካልእ ጎንፂ ንኸይፍጠር ግዜ ዘይሃቡ ብፍሉይ ከዋስኡሉን ጽዕንቶም ከዕርፉን እዩ ሂውማን ራይትስ ዎች ወሲኹ ጸዊዑ። ባይቶ ሰብኣዊ መሰላት ሕቡራት ሃገራት ኣብ 2023 ኣብ ልዕሊ ኢትዮጵያ ዘካየዶ ዓለም ለኻዊ ምርመራ ከሕድስ ብዘይምኽኣሉ ተሓታትነት ኣይነገሰን ዝበለ እቲ ትካል ውድብ ሕቡራት ሃገራት ሕጂ እውን ፍሉይ ጠመተ ንኽገብረሉ እዩ ተላብዩ። እቲ ስምምዕ ዘይምትግባሩ ስዒብሎም እውን ምልክታት ጎንፂ ይረኣዩ ምህላዎም ዝጠቐሰ ሂውማን ራይትስ ዎች ሕብረት ኣፍሪካ ኣሜሪካን መሻርክታን ኣብቲ ከባቢ ዳግም ጎነፅ ተፈጢሩ ዳግማይ ጨፍጫፍ ንኸይወርድ ቀዲሞም ክከላኸሉን ይግባእ ክብል እውን እዩ ገሊጹ። እዚ ከምዚ ኢሉ እንከሎ ምክትል ፕረዚደንት ልኡላዊ ባይቶ ሱዳን ናብ ኣስመራ ኣትዩ ኣሎ። ብምክትል ፕረዚደንት ልኡላዊ ቤት ምክሪ ሱዳን ማሊክ ኣጋር ኣምባሳደር ዳፋል ኣልሓጅን ዝተመርሐ ልኡኽ ሱዳን ምስ ፕረዚደንት ኢሳያስ ኣፈወርቂ ርክብ ንምክያድ ኣስመራ ኣትዩ ኣሎ። ማሊክ ኣጋር ኣብ እዋናዊ ጉዳያት ሱዳን ዝካየድ ዘሎ ንጥፈታት ንፕረዚደንት ኢሳያስ ንምሕባር ትማሊ ካብ ፖርት ሱዳን ተበጊሱ ኣስመራ ዝበፅሐ እንትኾን ሎሚ ድማ ምስ ፕረዚደንት ኤርትራ ኢሳያስ ኣፈወርቂ ብምርኻብ ብዛዕባ ምዕባለታት ኩነታት ሱዳን መብርህ ከም ዝሃቦ እውን እዩ ተገሊጹ። ጀነራል ማሊክ ኣጋር ሱዳን ነቲ ብመንገዲ ውሽጣዊ ልኡኻትን ወኪላትን ኣብ ሃገራት ኣፍሪካ ዝካየድ ዘሎ ተረእዮ ልስሉስ ወራር ሶፍት ኦኩፔሽን ንምምካት ዝሕግዝ ስትራቴጂ ንምውፃእ ምስ ኤርትራን ምስ ኩለን ሃገራት እቲ ዞባን ንምትሕብባር ድልውቲ ምዃና እዩ ኣረጋጊጹ። ፕረዚደንት ኢሳያስ ብወገኑ ኤርትራ ንብዙሓት ሱዳናውያን ኣብታ ካልአይቲ ሃገሮም ብዘይ ዝኾነ ገደብ ወይ ቅድሚ ኩነት ተተኣናግዶም ምህላዋ ብምምልካት ንመንግስትን ህዝብን ሱዳን ዘለዎ ደገፍን ምሕዝነትን እውን ደጊሙ ከም ዘረጋግጸሉ እዩ ተሓቢሩ። ኣብ መወዳእታ ዶክተር ደብረጽዮን ገብረ ሚካኤልን ፕረዚደንት ኢሳያስ ኣፈወርቅን ብሓባር እንዳሰሓቑ ኣብ ቀረባ ንጽምዶ ናብ ዝለዓለ ብርኪ ከም ዘብፅሕዎ ላዕለዋይ ፕሮፓጋንዳ ሓይሊ መንግስቲ ኤርትራ ጠቒሱ ኣሎ። ማእኸል ምርምርን ሰነዳትን ቅዱሳን ሃገራውያን ኣብዚ ጉዳይ ኣመልኪቱ ኣብ ዝዘርግሖ ስፍሕ ዝበለ ሓበሬታ እውን ኣብ ዝቕንያት ንጽምዶ ኣመልኪቱ ኣብ ማሕበራዊ ሚድያ ዝነጥፉ ኣካላት ዝረአ ዘሎ ምዕባላታት ብሰፊሑ ክነቅፍ ዝተረኣየ እንትኾን ጽምዶ ካብ ነጠፍቲ ማሕበራዊ ሚድያ ሰጊሩ ኣብ ዝለዓለ ጠርዚ በፂሑ ኣብ መንጎ ህዝብታት ኤርትራን ትግራይን እውን ኣዝዩ ፍሉይ ርክባት ፈጢሩ ንዓመታት ሓፂሩ ንዝፀንሐ ቂምን ፅለን ኣፍሪሱ ንድሕሪት ክምለስ ኣብ ዘይኽእለሉ ብርኪ በፂሑ እዩ ክብል ዝገለፀ እቲ ፍልፍል ሓበሬታ ካብዚ ብምብጋስ ድማ ኣብ ቀረባ ኣዝዩ ፍልይ ዝበለ ነገር ክትዕዘቡ ኢኹም ተፀበዩና ክብል እውን ገሊጹ ኣሎ። ብፍላይ ድማ መራሕቲ ክልቲኦም ህዝብታት ዝኾኑ ዶክተር ደብረጽዮን ገብረ ሚካኤልን ፕረዚደንት ኢሳያስ ኣፈወርቅን ኣብ ቀረባ ብሓባር እንዳሰሓቑ ክትርእይዎም ኢኹም እንትትርእይዎም ድማ ከይትስንብዱ ወይ ከዓ ከይትድንግፁ ክብል ኣዘራራቢ ዝበሃል ሓድሽ ሓበሬታ ሒዙ ከቐልቀል ኢሉ እዩ ዝርከብ። ቃል ብቓል እዚ ካብ ማእኸል ምርምርን ሰነድን ቅዱሳን ሃገራውያን ዝወፀ ሓበሬታ ምስ ንርኢ ድማ ሽሑካ ንቕሓት ህዝብታት ንምብራኽ ኣነቓቓሕቲ ማሕበራዊ መራኸቢታት ተጠቒምካ ኣብ ሚድያታት ብሰፊሕ እንተተሰርሐሉ ኣብዚ ሰዓት እዚ ጽምዶ ህዝብታት ኤርትራን ትግራይን ዓፋርን ኪኖ ፖለቲካውያን ሓይልታት ውልቀ ሰባትን በሪኹ ኣብ ጫፍ ብልሒ ሰሪሩ ኣሎ። እዚ ኣብ ዝለዓለ ጠርዚ በፂሑ ዝርከብ እስትራቴጂካዊ መስርሕ እዚ ብትካላዊ መልክዕ ክህነፅ ተወሲኑስ ድሮ ኣብ ባይታ ስራሕ ተጀሚሩ ኣሎ። ዶክተር ደብረጽዮን ገብረ ሚካኤልን ፕረዚደንት ኢሳያስ ኣፈወርቅን ወይ ድማ ጀነራል ምግበይን ጀነራል ሓሊባይን ብሓደ ክስሕቆ እንተሪኢኹም ፍጹም ከይትስንብዱ ዝብል ኣዘራረባ ሓበሬታ ሒዙ ወፂኡ እዩ ዝርከብ።